እዙይ ድምጽ ራዲዮ ኤረናይ ዕለታዊ ዜና ቤት ጽሕፈት ኣኽባሪ ሕጊ ፓሌርሞ ኤርትራዊ መድሃኒ ተስፋ ማርያም ናጻ ክወፅእ የብሎም ብምባል ይግባይ ሓቲቱ ብጉጉይ መንነት ንነዊሕ እዋን ኣብ ቤት ማእሰርትን ቤት ፍርድን ክከላበ ዝጸንሐ መድሃኒ ተስፋ ማርያም በዛ ሓድሽ ቀሪብሉ ዘሎ ናይ ይግባይ ክሲ ነቲ ዝሓለፎ መስርሕ ኩሉ ክደግሞ ማለት ከም ዝኾነ ራድዮ ፍራንስ ሓቢራ ጠበቓታት መድሃኒ ተስፋ ማርያም ኣብዛቦ ቃል እቲ ቀንዲ ኣሰጋጋሪ ደቂ ሰብ ማለት መድሃኒ ይሕደጎ መርዕድ ገና ብናጽነት ይንቀሳቐስ እናሃለወ እዚ ብጉጉይ መንነት ዝተቐየደ መድሃኒ ግና ብቤት ፍርዲ ክከላበት ፍትሓዊ ከም ዘይኮነ ገሊጾም ቤት ፍርዲ ኢጣልያ ብ13 ሓምለ ዝወዓሎ መጋባእያ ነቲ ኣብ ልዕሊ መድሃኒ ተስፋ ማርያም ዝቐረበ መርትዖታት ስለ ዘይተቐበሎ ናጻ ክወፅእ ወሲኑ ነይሩ ገበነኛ ንዘይምዃኑ ዝገልጽ መርትዖታት በንጻሩ ብጭብጢ ሓቅነቶም ተረጋጊጹ እናሃለወ ኣብ ዳግማይ መስርሕ ፍርዲ ክእቶ ሃልኪ ግዜን ገንዘብን ብዓብዪ ኸዓ ኣብ ልዕሊ ህይወት መድሃኒ ተስፋ ማርያምን ቤተሰቡን ዘውርዶ ዘሎ በሰላ ከቢድ ምዃኑ ሓያሎ ጠበቓታትን ተጣበቕቲ መሰላትን ይገልጹ ርእሲ ከተማ ደቡብ ሱዳን ጁባ ንመጀመርያ እዋና ሓይሊ ኤሌክትሪክ ረኺባ ኣብቲ ብዕለት 22 ሕዳር ዝተኻየደ ናይ ጽምብል ስነ ስርዓት ፕሬዚደንት ሳልቫኪር ኣብ ዘስምዖ መደረ ኩናት ብምብቅዑ ናይ ዳግመ ህንፃ እዋን እዩ ድሕሪ ምባል እዚ ሓድሽ መርበብ ሓይሊ ኤሌክትሪክ ከተማ ጁባ መጀመሪ ኮይኑ እታ ሃገር 100 ሜጋዋት ሰዓት ዘመንጩ ሓይሊ ኤሌክትሪክ ንምቋም ኣብ መስርሕ ከም ዘላ ገሊጹ ኣብዚ ሓድሽ ፕሮጀክት እዝራ ግሩፕ ዝተባህለ ኤርትራዊ ትካል ናይ 289 ሚልዮን ዶላር ወፍሪ ካይዶ ከም ዘሎ ኣብቲ ጋጣሚ ተገሊጹ ደቡብ ሱዳን ድሕሪ ናጽነታ ናይ ገዛ ርእሳ ምንጪ ጸዓት ከተቐውም እኳ እንተፈተነት ክሳብ ዘዋንዚ ከይተዓወተት እያ ጸኒሓ በዚ ምኽንያት ኣብ ከተማ ጁባ ዝርከባ መንግስታዊ ይኹና ናይ ውልቂ ትካላት ነናይ ገዛ ርእሰን ጀነሬተሪን ክጥቀማ ጸኒሐን በዚ ዝርጋሕ ዘሎ ሓድሽ ምንጪ ሓይሊ ኤሌክትሪክ ነቲ ካብ ብዝሒ ጀነሬተራት ክስዕብ ዝጸንሐ ብከል ኣየር ከወግድ ትጽቢት ከም ዝግበረሉ ፕሬዚደንት ሳልቫኪር ብተወሳኺ ገሊጹ ኣብዚ ጸዓት ኤሌክትሪክ ወፍሪ ዘካይድ ዘሎ ትካል እዝራ ብክልተ ኤርትራውያን ኣሕዋት ብ1986 ኣብ ኢትዮጵያ ዝተመስረተ ኮይኑ ኣብዚ እዋንዚ ኣብ ደቡብ ሱዳን ቤት ጽሕፈት ከፊቱ ይርከብ ኣካየደ እቲ ትካል ኣብ ዝሃቦ ቃል እቲ ሓይሊ ኤሌክትሪክ ስርሑ ዝጅምረሉ ክሳብ 70,000 ዝበጽሓ ስድራ ቤታት ከተማ ጁባ ኣገልግሎት ክረኽባ ምዃንን ገሊጹ ፕሮጀክት ሓይሊ ኤሌክትሪክ ደቡብ ሱዳን ንምትግባር ባንኪ ልምዓት ኣፍሪቃ 38 ሚልዮን ዶላር ከወፍን ከሎ ኤርትራዊ ትካል እዝራ ኸኣ 289 ሚልዮን ዶላር ኣውፊሩ ይርከብ ኣብ ኢትዮጵያ ዞባ ሲዳማ መበል ዓስረይቲ ፈደራላዊት መንግስቲ ኮይና ክትቀውም እያ ሃገራዊ ቦርድ ምርጫ ኢትዮጵያ ብዕለት 23 ሕዳር ኣብ ዘርግሖ ሓበሬታ ናይቲ ብዕለት 20 ዝተኻየደ ረፈረንዱም ኣፈናዊ ውፅኢት ኣብ ዝገለጸሉ ህዝቢ ሲዳማ ርእሱ ኺኢሉ ፈደራላዊ መንግስቲ ንምምስራት ብዓብላሊ ድምፂ ከም ዘድመፀ ሓቢሩ ኣፈናዊ ውፅኢት ረፈረንዱም ከም ዘመልክቶ ህዝቢ ሲዳማ 98.5 ሚእታዊት እወ ንፈደራላዊ መንግስቲ ይድሚፁ ኮሚሽን ሰብኣዊ መሰላት ኢትዮጵያ ብወገኑ ዘውፅኦ መግለጺ እቲ ኣብ 1692 መድመፂ ነቑጣታት ዝተኻየደ ረፈረንዱም ናጻ ዴሞክራስያውን ርትዓውን መንባሩ ሓቢሩ ብመሰረት ተዓዘብቲ ዝህብዎ ዘለዎ ሓበሬታ ድምፂ ምሃብ ካብ ንጎ ሰዓት 6 ክሳብ ምሸት ሰዓት 6 እኳ እንተነበረ ዝበዝሐ ህዝቢ ብለይቱ ሪጋ ብምሓዙ እቲ ድምፂ ምሃብ ገና ሰዓት 1 ከይኮነ እንከሎ ዳርጋ ተዛዚሙ ምንባሩ ይገልጹ ሕቶ ምቋም ገዛእ መንግስቲ ህዝቢ ሲዳማ ካብ ዝተበገሰሉ እዋናት ሒዙ ደገፉ ዝገለጸ ቀዳማይ ሚኒስተር ሃገር ንህዝቢ ሲዳማ ናይ ዮሃና መልእኽቱ ከም ዘመሓላለፈ ካብቲ ሃገር ዝተፈነወ ዜና ይገልጽ ዞባ ሲዳማ 4 ሚልዮን ነበርቲ ክህልዎን ከለዉ ልዕሊ 40 ዝተፈላለያ ብሄራት ዘጠቓለለ እዩ ህዝቢ ሲዳማ ናይ ገዛ ርእሱ መንግስቲ መስሪቱ ክመሓደር ብዓብላሊ ድምፂ ዳ ይተዓወት እምበር ኣብ ከተማ ሃዋሳ ዝርከብ ሃብቲ ምስ ካብቲ ዝንጸሎ ዘሎ ፈደራል መንግስቲ ክማቐል ስለ ዝኾነ ዝተሓላለኸ መስርሕ ከጋጥሞ ከም ዝኽእል ይንገር ህዝቢ ሲዳማ መሰል ርእሰ ምሕዳር ዘውይ ዘሎ ሓፈሻዊ ምርጫ ኢትዮጵያ ክካየድ ሒደት ኣዋርሕ ተሪፍዎ ብዘሎ እዋን እዩ ክቡራት ሰማዕትና ዜና ብዝተፈጺሙሎ እዚ ድምጽ ራዲዮ ኤረናይ